ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ሓሙስ 20 ሰነ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ክፍልም። መዓልቲ ሰማእታት ኤርትራ ብልዑል ሓበን ተዘኪራ። ህዝቢ ኤርትራ ንሰማእታቱ ብሰልፊ ሽምዓ ዘኪሩ። ላዕለዋይ ልኡኽ ኤርትራ መልእኽቲ ሓዘን ናብ ቀዳማይ ሚኒስተር ኣብይ ኣሕመድ ኣብጺሑ። ኣብ ማሊ ብቀቢላዊ መጥቃዕቲ ልዕሊ 40 ሰባት ተቐቲሎም። ፕሬዚደንት ቻይና ኣብ ሰሜን ኮርያ ዑደት የካይድ ኣሎ። ሓለዋ ሰውራ ኢራን ሰብ ኣልቦ ናይ ስለላ ነፋሪት ኣሜሪካ ከም ዘውደቐ ሓቢሩ። መዓልቲ ሰማእታት ኤርትራ ሎሚ ብልዑል ሓበን ተዘኪራ። ጋዜጠኛ ሃብቶም ፍረዝጊ ነቲ ጽምብል ተኸታቲሉ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። 20 ሰነ መዓልቲ ሰማእታት ኤርትራ ሎሚ ንግሆ ኣብ መካነ መቓብር ሓርበኛታት ኣስመራ ኣብ ዝተኻየደ ስነ ስርዓት ብልዑል ሓበን ተዘኪራ። ኣብ ሰዓታት ንግሆ ፕሬዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ መራሕቲ ሃይማኖት፣ ከምኡ እውን ኣብ ኤርትራ ዝመደበሮም ዲፕሎማሰኛታት ዝርከብዎም ብባንድ ምረሻን ዕምባባታት ብዝሓዙ ተምሃሮን ተዓጂቦም ካብ ጎደና ሰማእታት ክሳብ መካነ መቓብር ሓርበኛታት ኣስመራ ናይ እግሪ ጉዕዞ እዮም ኣካይዶም። ኣብ መካነ መቓብር ሓርበኛታት ኣብ ዝተኻየደ ናይ ዝኽሪ መደብ ድማ ፕሬዚደንት ኢሳያስ ኣፈወርቂ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል፣ ከምኡውን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ኣብ ሓወልቲ ሰማእታት ኣኽሊል ዕምባባ ኣንቢሮም። ፕሬዚደንት ኢሳያስ ኣብ ዘስምዖ መደረ፣ ሰማእታትና ብጅግንነቶምን ዝኸፈልዎ ክቡር ህይወትን ንጸጋታትን ሓይልን እዛ ሃገር ኣራቢሖም፣ ነቲ ዝመጣጠን ዘይመስል ዝነበረ ናይ ጉልበት ምዕሪት ንረብሓ ናጽነት ክውን ከም ዝገበሮ ጠቒሱ፣ ድሕሪ ናጽነት እውን ልኡላውነት ንምውሓስ ዳግም ዘረጋገጽዎ ቅያ ኣብ ሃገራዊ ታሪኽ ህላዌናን ገስጋስናን መዘና ከም ዘይርከቦ ገሊጹ። ስለቲ ኣብነታውነቶምን ብግብሪ ምሂሮም ዘውረሱና ክብርታትን ከኣ ምስጋናን ክብርን ስለ ዘይኣኽሎም፣ ኣብ ከምዚ ዝበለ ዕዙዝ ኣጋጣሚ ደጊምና መብጽዓና ከነሐድሰሎም ሕልናዊ ግዴታን ሓላፍነትን እዩ። በጋጣሚ በዓል ናጽነት በቲ ጽንዓት ብጽንዓት ዝተሰምየ ቴማ ህዝቢ ኣብ ውሽጥን ወጻእን ዘቕረቦ ገላጺ መሰናድኦ ኸኣ ሓቀኛ ምስክር ናይቲ መብጽዓ እዩ ነይሩ። ምስ ውሁብ ዓለማዊ ዞባውን ዘቤታውን ኩነታትን ምዕባለታትን ተዛሚዱ ዝረአ፣ ኣብ ኣጋጣሚ በዓል ናጽነት ዝተገልጸ ናይ ልምዓታዊ መደባትና መርሓ ጎደና ንቕድሚት ዝጠመተ ጥራይ ዘይኮነ፣ ንዝተኾልፈ ዕድላት ንምምላስ እውን ዝዓለመ ምዃኑ ዝሓበረ ፕረዚደንት ኢሳያስ፣ ነዚ ንምስማር ተወፋይነት ዝሕመረቱ ስስዐን ነፍሰ ፍትወትን ወጊድ ዝበለን ብዕጽፊ ዝተወደበን ጸጋ ሰብ ከም ዘድሊ፣ እዚ ድማ ናብቲ ሰማእታትና ዘውረሱና ክብርን ባህልን ምምላስ ማለት ከም ዝኾነ ኣብሪሁ። ጸጋ ሰብ ብዓይነታዊ ሞያዊ ክእለትን ተመክሮን፣ ዓይነታዊ ሞያን ክእለትን ተመክሮን ግን ዝኾነ ኣሃዝ ወይ ፍቕዲ ይሃልዎ፣ ኣራባሒ ረቋሒ ክህልዎ የድሊ። ተወፋይነት ዝሕመረቱ ስስዐን ርእሰ ፍትወትን ወጊድ ዝበለ፣ ዘይሕለልን ተባላሓትን ጸዓተኛ ብጽፈት ተወደበ ጸጋ ሰብ ማለት እዩ። ከድና ከድና ናብ መበቆል መንነትና ክንምለስ ኣለና ማለት እዩ። መበቆል መንነትና ሰማእታትና ዘውረሱና ክብርታትን ባህልን። እቲ ናይ ዝኽሪ መደብ ንውዕሎ ጀጋኑ ሰማእታትን ህዝቢ ኤርትራ ኣብ ሰማእታቱ ዘለዎ ክብርን ብዘንጸባርቕ ባህላውን ስነ ጥበባውን መሰናድኦታት ደሚቑ ነይሩ። ህዝቢ ኤርትራ ኣብ ውሽጥን ወጻእን ትማሊ 19 ሰነ ምሸት ሽምዓ ብምውላዕ ንሰማእታቱ ብሓበን ዘኪሩ። ኣብ ከተማ ኣስመራ ካብ ከባቢ ማእከላይ ቤት ጽሕፈት ኮርፖሬሽን ቴሌኮሙኒኬሽን ዝተበገሱ ብባንድ ምረሻ ዝተመርሑ ሰልፈኛታት ናብቲ ሽምዓ ወሊዑ ኣብ ሜዳ ባሕቲ መስከረም ተኣኪቡ ዝነበረ ህዝቢ ምስ ተጸንበሩ፣ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ነቲ ዕለት ዝምልከት ቃል ኣስሚዑ። ናይ ሎም ዓመት 20 ሰነ ህዝቢ ኤርትራ ንኹሉ ተጻብኦታትን እገዳን ብጽንዓት መኪቱ ናብ መድረኽ ሰላምን ምትሕግጋዝን ኣብ ዝኣትወሉን ፈረስ ዝተኸፍለ ረዚን ዋጋ ኣብ ዝሕፈሰሉን ዘሎ መድረኽ ትዝከር ብምህላዋ ፍሉይ ርዝነት ከም ዘለዋ ብምሕባር፣ ንጀጋኑ ሰማእታት ብስራሕን ብልምዓትን ንምድባስ ሎሚ እውን ከም ትማሊ ዓጸፋ ክንሰርሕ ተላብዩ። እቲ ስነ ስርዓት ሰልፊ ሽምዓ ን20 ሰነ ብዘንጸባርቕ ስነ ጥበባዊ መሰናድኦታት ደሚቑ ነይሩ። ሰማእታት ንምዝካር ዝተፈላለየ ንጥፈታት እዩ ዝሰላሰል። ወፈራታት ልምዓት፣ ናይ እግሪ ጉዕዞ፣ ሰልፊ ሽምዓ፣ ጸሎተ ፍትሓትን ዱዓን፣ ከምኡውን ባህላውን ስነ ጥበባውን መሰናድኦታትን ካልእን። ትማሊ ናይ ዝተኻየደ ጸሎተ ፍትሓትን ዱዓን ብዝምልከት ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ምእንቲ ነፍሲ ኩሎም ሰማእታት ኤርትራ ንልምን ኣለና። ምእንቲ ነፍሲ ኩሎም ሰማእታት ኤርትራ ንልምን ኣለና። ምእንቲ ነፍሲ ኩሎም ሰማእታት ኤርትራ ንልምን ኣለና። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ንዝኽሪ ናይቶም ኣብ ምምጻእ ናጽነትን ምውሓስ ሉዓላውነትን በጃ ዝሓለፉ ሰማእታትና፣ 19 ሰነ ኣብ ሰዓታት ንግሆ ኣብ ከተማ ኣስመራ ደብረ ሳህለ ቤተ ክርስቲያን ቅዱስ ሚካኤል ጸሎተ ፍትሓት ተኻይዱ። ኣብቲ ስነ ስርዓት ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ዝርከብዎም መራሕቲ ሃይማኖት፣ ሊቃውንቲ፣ ካብ ኩለን ኣድባራት ከተማ ኣስመራ ዝተዋጽኡ ለባስያን ውሉደ ክህነትን ብኣሽሓት ዝቑጸሩ ምእመናንን ንሰማእታት ጸሎት ኣብጺሖም። ሓላፊ ክፍሊ ስብከተ ወንጌል መንበረ ፓትርያርክ መርጌታ ስምዖን በየነ ኣብ ዘስምዕዎ ስብከት፣ ነቶም መተካእታ ዘይብላ ህይወቶም ብምውፋይ ብርሃን ዝሃቡና ሰማእታትና ክንዝክሮም፣ ሕድሮም ብምጽናዕ ድማ ሓድነትናን ፍቕርናን ከነደልድል መልእኽቲ ኣመሓላሊፎም። ምእመናን፣ እዚ ዕለት እዚ እታ ጠፊኣትና ዝነበረት ብርሃን ዘረከቡና ሰማእታትና ንዝክረሉ ፍሉይ ዕለት እዩ። እዚ ዕለት እዚ ምእመናን፣ ዝሓለፈ ጸበባናን መከራናን እግዚኣብሔር ኣምላኽና መልኣኹ ልኢኹ ከም ዘድሓነና ነዘንትወሉ ቅዱስ ዕለት እዩ። ቀዳሞት ኣቦታትና፣ ቀዳሞት ደቅና ንዝነበረ መከራ ምእንቲ ክቕንጠጥ፣ ንዝነበረ ሓዘን ምእንቲ ካባና ክርሕቕ፣ ብዋጋ ዘይትመን፣ መወዳድርቲ ዘይብሉ ህይወቶም ኣወፍዮም። ኣነ ክጠሚ እየ፣ ንስኻ ብላዕ እናበሉ፣ ኣነ ክጸምእ እየ፣ ንስኻ ስተ እናበሉ፣ ኣነ ክመውት እየ፣ ንስኻ ግና ንሰላም ረኣያ እናበሉ፣ መወዳድርቲ ብዘይብሉ ፍቕሪ። ኣብ ሰዓታት ድሕሪ ቀትሪ ካብ ሰዓት 4:30 ኣብ መስጊድ ኣልኹላፋ ኣልራሸዲን ኣብ ዝተኻየደ መደብ ድማ ብርክት ዝበሉ ዜጋታት ብዋና ኣካያዲ ስራሕ ሙፍቲ ኤርትራ ሸኽ ሳልም ኢብራሂም ኣልሙኽታር ተመሪሖም፣ ስለቶም ናጽነት ዘጓናጸፉና፣ ሉዓላውነትና ዘውሓሱ ጀጋኑ ሰማእታት ደርስን ዱዓን ኣብጺሖም። يوم عز وفخار، ويوم تجديد العهد والوفاء، ويوم ابتهال ودعاء، لنجدد عهدنا بالحفاظ على الوطن الذي أوجدوه بدمائهم الزاكيات. ሸኽ ሳልም ኣብ ዘስምዕዎ ቃል፣ መዓልቲ ሰማእታት መዓልቲ ሓበንን ምሕዳስ መብጽዓን ንትግባረ ሕድሮምን ምዃና ብምጥቃስ፣ ደቆምን ስድራ ቤቶምን ምንባይ ሓላፍነት ናይዞም ብመስዋእቶም ኣብ ዝተረጋገጸ ናጽነትን ሰላምን እንነብር ዘሎና ከም ዝኾነ ገሊጾም። ብምኽንያት 20 ሰነ መንእሰያት ዞባ ዓንሰባ ኣብ ታሪኻዊ ድፋዓትን ግንባራትን ናይ እግሪ ጉዕዞ ብምክያድ በጺሖም። ወኪል ኤሪና ሃብተገርግሽ ተስፋማርያም ዘዳለዎ ዜናዊ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ መንእሰያት ሰራሕተኛታት ዞባ ዓንሰባ ኣብ ኣሰር ጀጋኑ ብዝብል ቴማ ካብ 16 ክሳብ 19 ሰነ ናብ ታሪኻዊ ግንባራትን ድፋዓትን ዒላ በርዕድ፣ ጁፋ፣ ዖና፣ ሓልሓል፣ ሮራ መንሳዕ፣ መስሓሊትን ገንፈሎምን ናይ እግሪ ጉዕዞ ኣካይዶም። እቲ 1800 መንእሰያት ዝተሳተፎ ልዕሊ 1500 ኪሎ ሜተር ዝሸፈነ ናይ እግሪ ጉዕዞ፣ ብትረኻ ውዕሎ ጀጋኑን ባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ነቲ ኣብ 1975 ኣብ ገንፈሎም ዝተገብረ ኲናትን ኣብኡ ዝተራእየ ጅግንነት ተጋዳላይን ኣብ ዝሃቦ መብርሂ፣ ሚስጥር ዓወት ሓርነታዊ ቃልሲ ህዝቢ ኤርትራ፣ ጽንዓት፣ ድልውነት ንመስዋእቲ፣ ከምኡውን ውህደት ህዝብን ተጋዳላይን ዘጠቓልል ክብርታት ከም ዝኾነ ኣብሪሁ። ብዘይካዚ፣ ኣዘዝቲ ሰራዊት ዝርከቦም ሰበ ስልጣን መንግስትን ገዳይም ተጋደልትን ንቕያን ውዕሎን ጀጋኑ ሰማእታት፣ ነበርቲ ዖና ድማ ንጃምላዊ ህልቂት ዖና ዝምልከት መግለጺታት ሂቦም። ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ብግድኡ፣ ሓይሊ ህዝባዊ ግንባር ሓይሊ መንእሰይ፣ ታሪኽ ህዝባዊ ግንባር ድማ ታሪኽ ውፉይ ሃገራዊ መንእሰይ ከም ዝኾነ ብምጥቃስ፣ ናይ ሕጅን መጻእን ወለዶታት መንእሰይ ንሕሉፍ ታሪኽ ጅግንነት ብዝግባእ ወሪሶም ብልምዓት ክኹልዕዎ ከም ዝግባእ ኣዘኻኺሩ። ተሳተፍቲ ናይቲ ጉዕዞ ብዘይካዚ ኣብ መካነ መቓብር ሓርበኛታት ከረን ማእቶታዊ ንጥፈታት ከሰላስሉ ከለዉ፣ በብኸባቢኦምን ንኡስ ዞባታቶምን ንስድራ ስዉኣትን ደቂ ስዉኣትን ናይ ገንዘብን ንዋትን ኣበርክቶ ገይሮም። እዚ ከምዚ ኢሉ እንከሎ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብ18 ሰነ ኣብ ገንፈሎም ኣብ ዝተኻየደ ዋዕላ መንእሰያት ሰራሕተኛታት ዞባ ዓንሰባ ተረኺቡ፣ ንህልው ኩነታትን መብጽዓ መንእሰያት ኣብ ትግባረ ሕድሪ ሰማእታትን ዘተኮረ ሰፊሕ መግለጺ ድሕሪ ምሃብ፣ ሽግ ሰማእታት ወሊዑ። ብምኽንያት 20 ሰነ ንታሪኽ ጅግንነት ኤርትራውያን ዝገልጽ ምርኢት ሰነዳዊ ፊልም ትማሊ ኣብ ጎደና ሓርነት ቀሪቡ። ንጸብጻብ ጋዜጠኛ ዳናይት ገብረሂወት፣ ያሲን ሳልሕ። ብምኽንያት 20 ሰነ መዓልቲ ሰማእታት ኤርትራ ዝተዳለወ ንታሪኽ ጅግንነት 100 ዓመት ኤርትራውያን ዝገልጽ ምርኢት ሰነዳዊ ፊልም ትማሊ 19 ሰነ ኣብ ጎደና ሓርነት ከባቢ ህንጻ ሚኒስትሪ ትምህርቲ ቀሪቡ። እቲ ንናይ ሓባር ምዕባለ ናይ ሓባር መረዳእታ ኣብ ትሕቲ ዝብል ቴማ ዝተዳለወ ምርኢት ንኣስታት 100 ዓመታት ንድሕሪት ተመሊሱ ንቕያ ጅግንነት ኤርትራውያን በብዘበኑ ዝትርኽን ቃል ምስክርነት ሰብ ውዕለት ዘጠቓልልን እዩ። ኣዳላዊ ናይቲ ምርኢት ስነ ጥበባዊ ግደይ ገብረሚካኤል ንኤሪና ኣብ ዝሃቦ ሓበሬታ፣ እቲ ምርኢት መቐጸልታ ናይቲ በብዓመቱ ንክብሪ 20 ሰነ ዘዳልዎ ምርኢት ኮይኑ፣ መንእሰይ ወለዶ ነቲ ናይ ነዊሕ ዓመታት ታሪኽ መግዛእትን ንዕኡ ዝሰዓረ ጅግንነት ኤርትራውያንን ሰፊሕን ቅኑዕን መረዳእታ ሃልይዎ፣ ነዚ ሓድሽ ናይ ሰላም ኩነታት ብውሕሉል ኣገባብ ክሕዞ ብሰፊሑ ዘብርህ ምዃኑ ኣረዲኡ። እዚ ናይ ሎሚ ቀሪቡ ዘሎ ታሪኽ ካብ ቅድሚ 130 ዓመት ኣቦታትና ዝገበርዎ ጅግንነት ኣብ ዝነበረ ናይ ካልኣይ ኲናት ዓለም ዝነበሮም ዓቢ ተራ ዝገልጽ ስራሕ እዩ። እዚ ኣብ ወራር ናይ ወያነ ዝተገብረ ኲናት ኣብ ዓለም ድሕሪ ካልኣይ ኲናት ዓለም ብዓለም ደረጃ እቲ ዝዓበየ እዩ። ነዚ ዝዓበየ ናይ መጨረሻ ኲናት ስዒሩ እዚ ሕጂ ኣቲናዮ ዘለና መድረኽ ናይ ሰላም መድረኽ እዩ። ስለዚ እዚ ወለዶ እዚ ኩሉ ግዜ ነቲ ካብ ታሪኽ እዚ ክመሃር ጥራሕ ዘለዎ ነገር እንተልዩ ጥንቃቐ እዩ። እቲ ብርክት ዝበለ ህዝቢ ዝተዓዘቦ ምርኢት ኣብ እዋን መግዛእቲ ኢጣልያ ብኤርትራውያን ዝተፈጸመ ታሪኽ፣ ኣብ ኲናት ዓድዋ ዝተፈጸመ ጅግንነት፣ ዘስካሕክሕ ግፍዕታት ምቑራጽ ኢድ ኣብ ልዕሊ ኤርትራውያን፣ ከምኡ እውን ካልኦት ኣብ ታሪኽ ብዝንቡዕ ኣገባብ ዝተረኹ ፍጻሜታት ዘብርህ እዩ። ላዕለዋይ ልኡኽ ኤርትራ ፕሬዝደንት ኢሳያስ ዝለኣኾ ናይ ሓዘን መልእኽቲ ትማሊ ናብ ቀዳማይ ሚኒስተር ኣብይ ኣሕመድ ብኣካል ኣብጺሑ። ቀዳማይ ሚኒስተር ኣብይ ኣሕመድ እውን ብምኽንያት 20 ሰነ መዓልቲ ሰማእታት ናብ ህዝብን መንግስትን ኤርትራ መልእኽቲ ሰዲዱ። ሊድያ ተኽለማርያም ጸብጻብ ኣለዋ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ፕረዚደንት ኢሳያስ ኣፈወርቂ ብምኽንያት ሞት ወላዲኡ ንቀዳማይ ሚኒስተር ፈደራላዊት ዲሞክራስያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ዝለኣኾ ናይ ሓዘን መልእኽቲ ብኣካል ኣብጺሑ። ኣብቲ ትማሊ 19 ሰነ ኣብ ሰዓታት ድሕሪ ቀትሪ ኣብ ኣዲስ ኣበባ ዝተኻየደ ርክብ፣ ቀዳማይ ሚኒስተር ኣብይ፣ ፕረዚደንት ኢሳያስ ኣፈወርቂ፣ ከምኡ እውን ህዝብን መንግስትን ኤርትራ ኣብ እዋን ሓዘኑ ንዘርኣይዎ ሕውነታዊ ናይ ምጽንናዕ መንፈስ ምስጋንኡ ኣቕሪቦም። ቀዳማይ ሚኒስተር ኣብይ ኣስዒቡ፣ ኣብ መንጎ ክልቲኡ ኣሕዋት ህዝብታት ተጀሚሩ ዘሎ መስርሕ ሰላም ኣብ ኩሉ መዳያት ንምድንፋዕ ብወገኑን ብወገን መንግስቱን ንዘሎ ቅሩብነት ኣረጋጊጹ። ላዕለዋይ ልኡኽ ኤርትራ ብዘይካዚ፣ ከም ኣካል ሓምላይ ወፍሪ ከተማ ኣዲስ ኣበባ፣ ኣብ ቀጽሪ ቤት ጽሕፈት ቀዳማይ ሚኒስተር ኢትዮጵያ ኣብ ዝተኻየደ ናይ ምትካል ፈልስታት ስነ ስርዓት ተሳቲፉ። ኣማኻሪ ፕረዚደንት ኣቶ የማነ ገብረኣብ ንማዕከናት ዜና ኢትዮጵያ ኣብ ዝሃቦ መግለጺ፣ ኣብ ዝሓለፈ ዓመት ኣብ መንጎ ክልቲኤን ሃገራት ዝተኸተመ ስምምዕ ሰላምን ምሕዝነትን ንተባዕ ስጉምቲ ናይ ክልቲኦም መራሕትን ድሌት ክልቲኡ ህዝብታትን ዘንጸባርቕ ምንባሩ፣ ኣብ ውሽጢ ሓደ ዓመት ዘይመልእ ግዜ ድማ ብዙሕ ገስጋስ ከም ዘርኣየ ኣብሪሆም። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ኣብይ ኣሕመድ ብኣጋጣሚ 20 ሰነ መዓልቲ ሰማእታት ኤርትራ ኣብ ዝሰደዶ መልእኽቲ፣ ወናኒ ሃገር ምዃን ብዋጋ ደምን ኣዕጽምትን ሰማእታት እምበር ብኻልእ ከም ዘይርከብ፣ ህንጸት ሃገርን ዕቃብኡን ድማ ብኽብሪ ሰማእታት ከም ዝደምቕ ብምጥቃስ፣ ናይ ትማሊ ሰማእታት ዝርስዕ ህዝቢ ሎምን ጽባሕን ጀጋኑ ኣይክህልውዎን እዮም ክብል፣ ህዝብን መንግስትን ኤርትራ ንሰማእታቶም ዘለዎም ክብሪ ብኣድናቖት ገሊጹ። ኣብ ርእሲ እቲ መንግስቲ ንስድራ ስዉኣት ዝኸፍሎ ደበስ፣ ኣብ ውሽጥን ወጻእን ዘለዉ ዜጋታት እውን ዝተፈላለየ ደገፍ ይገብሩ እዮም። በዚ መሰረት፣ ኣብ ምምሕዳር ንኡስ ዞባ ጎዳይፍ ንስድራ ስዉኣት ገንዘባውን ዓይነታውን ደገፍ ተገይሩ ኣሎ። ጋዜጠኛ ፍርቱና ዓንዶም ጸብጻብ ኣለዋ። ብምኽንያት 20 ሰነ ኣብ ምምሕዳር ንኡስ ዞባ ጎዳይፍ፣ ብምትሕብባር ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከልን ምምሕዳር እቲ ንኡስ ዞባን፣ ንጽጉማት ስድራ ስዉኣት ገንዘባውን ዓይነታውን ሓገዝ ተገይሩ። ኣብቲ ዳይረክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣመሓዳሪት ንኡስ ዞባ ጎዳይፍ ዝተረኽቡሉ ስነ ስርዓት፣ እቲ ብወለንታ ዝተዋጽኣ ሓገዝ ንዝተጸንዓ 43 ስድራ ስዉኣት ተዓዲሉ። ደገፍ ዝተገብረለን ስድራ ስዉኣትን ወሃብቲ ሓገዝን ንኤሪና ኣብ ዝሃብዎ ሓበሬታ፣ እቲ ተበግሶ መርኣያ ናይቲ ህዝቢ ኤርትራ ኣብ ስዉኣቱ ዘለዎ ኣኽብሮት ከም ዝኾነ ገሊጾም። ንስኹም ከኣ ከምዚ ጌርኩም ክብሪ ዝሃብኩማ፣ ክብሪ ሃብኩም። ካባና ተፈልዮም ንሕና ነዛ ሃገር እዚኣ ሂቦምና። እዛ ሃገር እዚኣ ድማ ብጽቡቕ ክንሕልዋ፣ ሰማእታትና እንዳዘከርና ድማ ነዞም ኣብ ድሕረይ ዘለዉ ስድራ ቤት ስዉኣት ኣጆኹም ኣጆኽን እናልና ብዘለና ዓቕሚ ክንዕጠቕ መዲብና። እዚ ከምዚ ኢሉ እንከሎ፣ ሓላፊ ኣሃዱ ማሕበራዊ ውሕስነት ዞባ ማእከል ኣቶ ስዩም ዑቕባሚካኤል ምስ ኤሪና ኣብ ዝገበሮ ቃለ መሕተት፣ ደበስ ንስድራ ስዉኣት ኣብ ወርሒ ጥሪ 2004 ክኽፈል ካብ ዝጅምር ብስሩዕ ይቕጽል ከም ዘሎ፣ ካብ ወርሒ ሰነ 2018 ክሳብ ወርሒ ሰነ 2019 ድማ ን23,044 ተደበስቲ ልዕሊ 63 ሚልዮን ናቕፋ ከም እተዓደለ፣ ብተወሳኺ እውን ንጽጉማት ስድራ ስዉኣት 1.2 ሚልዮን ሓገዝ ከም እተዋህበ ሓቢሩ። ብድምር ክረአ ከሎ፣ ኣብዛ ዓመት እዚኣ ናይ ስድራ ቤት ስዉኣት ካብ 20 ሰነ ስጋዕ 20 ሰነ ናይ 2018 19 63,178,798። ዝኾነ ስድራ ቤት ስዉእ ደበስ ክወስድ ከሎ ደየመጾ ዋላ ን10 ዓመት ኹን ብነዊሕ ዋላ ኹን ጠቕጠቕ ኢሉ ገንዘቡ ይወሃብ። እቲ ደበስ ኣብ ዝሓለፈ ዓመታት ብቐጥታ ብመንገዲ ሚኒስትሪ ዕዮን ማሕበራዊ ድሕነትን ይወሃብ ምንባሩ፣ ካብ 2016 ጀሚሩ ግን ብሃገራዊ ኮርፖሬሽን መድሕን ኤርትራ ንነፍሲ ወከፍ ስድራ ስዉእ ከም ዝወሃብ ዝገለጸ ኣቶ ስዩም፣ ኣብ ውሽጥን ወጻእን ዝነብሩ ዜጋታት እውን ገንዘባውን ንዋታውን ሓገዝ ከም ዘበርክቱ ኣረዲኡ። ኣብ መወዳእታ ኣቶ ስዩም፣ ሚኒስትሪ ዕዮን ማሕበራዊ ድሕነትን ንስድራ ቤት ስዉኣትን ደቆምን ሞያዊ ስልጠናታት ከም ዝህብን ብዓይነት ከም ዘጣይስን ብምጥቃስ፣ ኣብዚ ዓመት እዚ ን162 ደቂ ስዉኣት ዝወሃብ ዘሎ ስልጠና ምምራሕ መኪና ኣካል ናይቲ መደባት ከም ዝኾነ ገሊጹ። ጽጉም ንዝኾነ ምሕጋዝ ጥራይ ኣይኮነ፣ ንሱ ዝኽእለሉ መንገዲ እውን ገበር እዩ። ሕጂ እቲ ነብሱ ዝኽእለሉ መንገዲ በበዘለዎም በበዝጥዕመ እቲ ዘለዎ ቦታ ንጥሪት መፍረያ ምቹእ እንተኾይኑ ብጥሪት ተጻይስ፣ በቲ እሱ ዝሓተቶ ብሸቐጥ ብናይ ምሻጥ ወይ ከዓ ንሰነብ ጸባቐ ጸጉሩ ርእሰ ዝበሃል ብኡ ብኩሉ መንገዲ ጣይሱ። እዚ ከምዚ ኢሉ እንከሎ፣ ማሕበር ወነንቲ ታክሲ ዞባ ማእከል ን2019 2020 30 ስድራ ስዉኣት ንምንባይ 360,000 ናቕፋ ኣታዊ ገይሩ። እቲ ማሕበር ኣቐዲሙ እውን ብተመሳሳሊ ኣገባባት ንኽልተ ዓመታት ሓላፍነት ምንባይ 30 ስድራ ስዉኣት ወሲዱ ምንባሩ ካብ ሚኒስትሪ ዕዮን ሰብኣዊ ድሕነትን ዝተረኽበ ሓበሬታ የነጽር። ብኻልእ ወገን ስሙ ክጠቅስ ዘይደለየ ዜጋ ብስም ስዉእ ሃይለ ስላሴ ዓረቦ 10,000 ናቕፋ ንመሰሰኒ ማዕከን ሕድሪ ሰማእታት ከም ዘበርከተ እቲ ሓበሬታ ኣነጺሩ። ቀጺሉ ዝቐርብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብዚ ሳልስቲ እዚ ኣብ ማእከላይ ሸነኽ ማሊ ብዝተኻየደ ቀቢላዊ መጥቃዕቲ ልዕሊ 40 ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ዓሰርተታት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ ጸጥታዊ ዘይምርግጋእ እቲ ከባቢ ናብ ዝኸፍአ ደረጅኡ ዓሪጉ ከም ዘሎ ኣረዲኦም። ዝሓለፈ ሰሙን ኣብቲ ከባቢ ብዝተኻየደ ተመሳሳሊ መጥቃዕቲ ህይወት 35 ሰላማውያን ሰባት ምጥፍኡ ጸብጻባት ይጠቕሱ። ኣብ ዝሓለፈ ወርሒ መጋቢት ኣብ ማእከላይ ሸነኽ ማሊ ብዝተኻየደ መጥቃዕቲ 150 ሰባት ከም ዝተቐትሉ ኣይርሳዕን። ኣብ 2018 ኣብቲ ከባቢ ብዝተፈጸመ ቀቢላዊ መልክዕ ዝሓዘ መጥቃዕትታትን ግጭታትን ብውሕዱ 500 ሰባት ከም ዝተቐትሉ ዝሓበረ ውድብ ሕቡራት ሃገራት፣ እቲ ቁጽሪ ኣብዚ ዓመት እዚ ብተዓጻጻፊ ከይዛይድ ዘለዎ ስግኣት ገሊጹ። ኣብ ማሊ ጥራይ ዘይኮነ፣ ኣብ ሓያሎ ሃገራት ዞባ ምዕራብ ኣፍሪቃ ተመሳሳሊ ተርእዮታት ከም ዘሎ ምስቲ ዞባ ቅርበት ዘለዎም ወገናት ይገልጹ። ፕሬዚደንት ቻይና ሺ ጂንፒንግ ኣብ ሰሜን ኮርያ ናይ ክልተ መዓልታት ዑደት ንምክያድ ሎሚ 20 ሰነ ከተማ ፒዮንግያንግ ኣትዩ። ኣብ ዝሓለፈ 14 ዓመታት ኣብ ሰሜን ኮርያ ምብጻሕ ዝፍጽም ዘሎ ናይ ፈለማ መራሒ ቻይና ዝኾነ ፕሬዚደንት ፒንግ ምስ ፕሬዚደንት ኪም ጆን ኡንን ካልኦት ላዕለዎት ሰብ መዝን ሰሜን ኮርያ ርክብ ከካይድ እዩ። ኣቐዲሞም ኣብ ከተማ ቤይጂን ኣርባዕተ ቀጥታዊ ርክባት ዘካየዱ ፕሬዚደንት ሺን ፕሬዚደንት ኪምን ብቐንዱ ንጉዳያት ጽቡቕ ገስጋስ ኣመዝጊቡ ዝነበረ፣ እንተኾነ ግን ኣብዚ እዋን እዚ ተቋሪጹ ዘሎ ዲፕሎማስያዊ ጻዕሪ ንጉዳይ ሓውሲ ደሴት ኮርያን ቁጠባዊ ሽርክነትን ኣተኪሮም ክዘራረቡ ምዃኖም ተገሊጹ ኣሎ። ቻይና ከም ቀንዲ ንግዳዊ መሻርኽቲ ሰሜን ኮርያ መጠን ፕሬዚደንት ሺ ዘካይዶ ዘሎ ዑደት ልዑል ግምት ዝወሃቦ እዩ። ፕሬዚደንት ሺ ጂንፒንግ ነዚ ናይ ሰሜን ኮርያ ዑደት ዘካይድ ዘሎ ሰሙን ቅድሚ እቲ ናብቲ ኣብ ጃፓን ዝቃናዕ ዋዕላ መራሕቲ ጉጅለ 20ን ጎኒ ጎኒ ምስ ፕሬዚደንት ዶናልድ ትራምፕ ዘካይዶ ርክብን እዩ ዝፍጽሞ ዘሎ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ዘለኣለማዊ ዝኽሪ ንሰማእታትና። ብሩኽ መዓልቲ።